ንዕምበባ። በባ፣ በባ፣ በባ። ሓይሎም በረቐ ኢንተርቴይንመንት ቻነል። ሰላም ኣብ ውሽጥን ሃገርን ወፃእን እትርከቡ ክቡራት ተኸታተልቲ HBD ቻነል። መጀመርያ ዝኸበረን ዝዓዘዘን ሰላምታ ብምቕዳም ኣብ ዘለኹሞ ሰላምን ጥዕናን ይምነየልኩም። ብምቕጻል ከኣ HBD ብዝተመሃየሸ መንገዲ ተዳልያ ምህላዋ ክገልጽ ይፈቱ። ሎሚ እምበኣር ሓደ ህቡብ ጋሻ ቀሪበልኩም ኣለኹ። ኣብ ውሽጢ 24 ሰዓታት ሰለስተ ግዜ ልምምድ ዘካይድ ደገፍን ምትብባዕን ዝግብኦ ኣትለት እዩ። ኣትለት ናሆም ሰንዓፈ ስታይል። ሰንዓፈ ዝፍለጥ ሳጓ ኮይኑ ተስፋ ዘለዎ ኣትሌት እዩ። ብሩህ መጻኢኡ ብደገፍ ፈተውቱን ዘይሕለል ውልቃዊ ጻዕሩን ዝጭብጦ ግዜ ርሑቕ ኣይኮነን። ኣትለት ናሆም። 135 ኪሎ ሜትር ዝሽፍን ርሕቀት ካብ ኣስመራ ናብ ሰንዓፈ ኣብ ውሽጢ 17 ሰዓታት ንምዝዛም ኣብ መዝገብ ክብረ ወሰን ንምስፋር ዝቕጽል መደብ እዩ። ኣድላዪ ሓገዝኩም ኣይፈለዮ። ክቡራት ተኸታተልቲ። ኣብ ኢደይ ቤትካ፣ ኣብ ኢደይ ቤትካ፣ ኣብ ኢደይ ቤትካ። ናሆም ኤርምያስ፣ እንቋዕ ደሓን መጻኻ ሰንዓፈ። እንቋዕ ደሓን ጸናሕካ። ጽቡቕ። ኣይኮ። ክቡራት ተኸታተልቲ መደባት HBD ሓይሎም በረቐ ድራር ኢንተርቴይንመንት ቻነል፣ እንቋዕ ብሰላም ኣራኸበና ምስ ናሆም ኤርምያስ። ኣታ ሓየ ሓወይ፣ ሓየ ኣፍሪቃዊ ኩሕል ንዓባ ሳዕሳዕ እያ፣ ክንደይ ሃገራት ከም ደጊመ መሰለ። ደረ፣ ንኺዳ፣ ንኺዳ፣ ደረ፣ ክስዕስዕ ኣለካ፣ ግድን፣ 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 ንኺድ። ንኺድ እባ፣ ንኺድ እባ፣ ዋ፣ ንኺድ፣ ንኺድ። ዋ፣ ዋ፣ ዋ። ሰነን፣ ሰነን። ራእይ ዘለካ ናይ ብሓቂ። መንእሰይ ኢኻ ናሆም ኤርምያስ ሰንዓፈ። Thank you, thank you. በቃ፣ مع السلامة። ወላ 900 እንዲያ፣ 900። ክቡራት ተኸታተልትና፣ ድሕሪ እዛ ሓጻር መሰጋገሪት ነብስና ሓጻር መሰጋገሪት ናብ ወዮ ቃለ መሕተት። ከመይ ኣለኺ? ደሓን ዶ? ደሓን ዶ? እንቋዕ ደሓን ጸናሕኩም። እንቋዕ ደሓን ጸናሕኩም። ሃየ። እዋ፣ ጋሻ ሒዝናልኩም መጺና ኣለና። ከመይ፣ ከመይ? ሰላም ድዩ? ሰላም ድዩ? ደሓን ዶ? ሰንዓፈ ዝበሃል ቴሌፎን እዩ፣ ቴሌቪዥን። ኣብ ኢደይ ቤትክን። እወ፣ ሽሻይ ደኣ ካብ ጸኒሕና ንቋደሶ ኢና። ልዕሊ ገንዘብ እዩ እዚ፣ ሓያ ሓው። እወ። ልዕሊ ገንዘብ እዩ እዚ። ናይዘን ዝተጋሃለ ዝደካ ስለ እሺ፣ ሓንቲ ዲና እታ ሳዕሲዕ ደቂቃ። ናይ ብሓቂ፣ ናይ ብሓቂ። ክቡራት ተኸታተልትና፣ ኣብ ዘዘለናዮ። ጥዑም በናና፣ ጥዑም በናና፣ ብጣዕሚ። ፍርያት ሃገርና ባና። ካብ ሓይሎም በረቐ ግን ኣይጥዕሙን እዮም። እዚኣ ነስምረላ። ምስ ፍቱው ጋዜጠኛ ሓይሎም በረቐ ዝገበርዎ ቃለ መሕተት ክትከታተሉ ብኽብሪ ይዕድም። ደጊመ ልባዊ ሰላምታይ ከቕርበልኩም ይፈቱ። ኣብ ውሽጢ ሃገርን ኣብ ወጻእን እትርከቡ ክቡራት ተኸታተልቲ መደባት HBD ሓይሎም በረቐ ድራር ኢንተርቴይንመንት ቻነል። ደጋጊምና እውን ከምቲ ብፌስቡክ፣ ብዩቲዩብ መልእኽትታት ንሰደልኩም ዘለና፣ እዚ ቻነል እዚ ናትኩም ቻነል እዩ። ብዘይ ናትኩም ተሳትፎ ክዕንብብን ክዓብን ክስስን ሓይሊ ክረክብ ኣይክእልን እዩ። ከምቲ ብናትኩም ተሳትፎ ዝማሙቕ ዘሎ ብእትህብዎ ርእይቶ፣ ነቐፌታ ይኹን ሃናጺ ርእይቶ፣ እዚ ቻነል እዚ ዕቤት እናርኣየ እናሰፍሐ ይኸይድ ኣሎ። እቲ ዘቕርቦ መደባት ከኣ ካብቲ ናትኩም ሓሳባት እናተወከሰ ንዓኹም ንምዕጋብ ዝቖመ ቻነል ምዃኑ ምፍላጡ ኣገዳሲ እዩ። ስለዚ ክቡራት ተኸታተልቲ መደባት HBD ሓይሎም በረቐ ድራር ኢንተርቴይንመንት ቻነል፣ ደጊመ ደጋጊመ ስለቲ እትህቡና ሰፊሕ ልቦና ዝመልኦ ነቐፌታውን ሃናጽን ርእይቶ ብልቢ ብልቢ ብስም ኩሎም ኣሰናዳእቲ ናይ መደባት HBD ምስጋናና ክነብጽሓልኩም ንፈቱ እናበልኩ፣ ኣብዚ ንሎሚ ካብቲ ናትኩም ርእይቶ ነቒልና ዘበገስናዮ ሓሳባት እዩ። ስለዚ ኣቕርቡልና ዝበልኩምና ሰብ ከኣ ናሆም ኤርምያስ ኣትለት እዩ። ሰንዓፈ ዝበሃል፣ ድሮ እውን ኣብ መእተዊ ተኸታቲልኩምዎ ጸኒሕኩም። ስለዚ እቲ ዕላልና ምስኡ ሓፈሻዊ ክኸውን እዩ። ናብቲ መደብ ከብለኩም ክቡር ጋሻና ናሆም ኤርምያስ ሰንዓፈ፣ ደጊመ ከምቲ ኣብ ደገ ዝብርክኻ ከመስግነካ ይደሊ። ልባዊ ምስጋና Thank you, thank you, thank you. የብጽሓልካ። Thank you. ንዕድመና ኣኽቢርካ ምምጻእካ፣ ነዚ ዕድመ እዚ ኣኽቢርካ ማለት ንኹሉ ተኸታታሊ ናይዚ መደብ እዚ ኣኽቢርካ ማለት እዩ። ስለዚ ብስም ኩሎም ተኸታተልትኻ ደጊመ የመስግነካ። Thank you, thank you. የቐንየልና። እሞ ብምቕጻል ናሆም ኤርምያስ፣ መጀመርያ መእተዊ ክኾነና እስከ ኣበይ ኢኻ ተወሊድካ? ብሕጽር ዝበለ ኣበይ ተወሊድካ? ክንደይ ዕድመኻ? ክንደይ ክፍሊ በጺሕካ? ጽቡቕ። ናብ ኣትለት መዓስ ኣቲኻ? ሕጽር ኣቢልካ። ዋእ፣ ጽቡቕ። ኣነ ኣብ ሰንዓፈ ተወሊደ ዓብየ። ዕድመይ 16 እዩ። ዝሓለፈ ኣጋጣሚ ምስዛ ናይ ሞዛይክ 18 ኢለካ ነይረ። ኣጋጣሚ ሽዑ እታ ናይ 10 ማይ ትረኣየኒ ስለ ዝነበረት ክሰቲ ኢለ ገለ መለ ገለ ማለት እዩ። ምስ ናይ 10 ገለ እንታይ ኮይነ ሕጂ ኣብ መንጎ እቲ መግቢ በሊዐ መፅየ ተመሲሐ መግቢ ገለ። ሕጂ እንታይ ኮይነ ሕጂ ምስቲ መግቢ ምስቲ ናይ ማይ ሓሪቀዮ ዝነበርኩ ምስቲ ናይ መግቢ ተሓዋዊስኒ እንታይ ኮይነ መሲልካ 18 ኢለካ። እንታይ ማለት እዩ እዚ? ፕላስ 2 ዓመት ደሚረ ነጊረካ። ስለዚ እቲ 18 ዝተባህለ ጌጋ እዩ። 16 ዕድመይ። ብኻልእ መንገዲ ኣብቲ ኣትሌቲክስ ዳርጋ 2 ዓመት ገለ ጌርና ኣለና። እዚ ይመስል እቲ ድሕረ ባይታ። ኣብ ውሽጢ 2 ዓመት ግን፣ ኣብ ውሽጢ 2 ዓመት የለካ ሓይ ሓወይ እንተ ንድምሮ ኔርና እቲ ዝጎየኽዎ ካብዚ ናበይ እሞ ክብለካ እየ። እንድዒ ሰማይ በጺሐስ ምመጻኹ ኣመሪካ ገለ ምግደፎ ንኸምዚ ዋላ ሓንቲ ሕጂ ዝኸዱ እንድዮም ብእግሮም ዝኸዱ ዝብል ካብዚ ንሰማይሲ ክልተ ግዜስ በጺሐ ምመጻኹ። ምኽንያቱ መዓልቲሲ ዝብኢ ኮነንስ ከልቢ ዓረብ ዘይጎይ ኣካይዳ እየ ዝጎይ ይብለካ። ኖ፣ ኖ፣ ብልቢ ናይ ብሓቂ ስጋ ሓይሎም በረቐ። ስለዚ ሕጂ ቅድሚ 2 ዓመት ኢኻ ኣብ ናይ ኣትለት ኣቲኻ? ቅድሚ 2 ዓመት ናብቲ ኣትሌቲክስ ኣትየ። ክሳዕ እዚ 2 ዓመት እዚ ግን ዝኾነ ሰልዲ ኣይረኣኹን። ብዘይካ እቲ ናተይ ሽልማት ማለት እዩ። ምሽ ኣሎ እቲ ሰብ ተኣሽሙ ማለት ዝሕግዙና ኣትሌታት ኣለዉ። እዚኦም ክምስገኑ ክኽእሉ ኣለዎም። ሕጂ ክንዝክሮም ክንክእል ኣለና። ልክዕ ናብቲ ዓውዲ ኣትሌቲክስ። ኣትሌቲክስ ኣቲኻ? ኣትሌቲክስ ኣቲኻ። ኣቲኻ ኸ? እወ፣ እቲ 2018 እንድየ ኣትየ፣ እቲ ድሌታት ከምዚ እንታይ እሞ ክብለካ እየ። ከምዚ ካብ ቀደምስ ከምዚ ጉያ መንፈስ ነይርኒ። እምበር ከምዚ ሰብ ገሊኦም ይርእዩ፣ ሕጂ ረስሊን ትሪኦ፣ ጆን ሲና ትሪኦ፣ ምሽ? ናይ ጆን ሲና ረስሊን ክትጓሰጥ ገለ ናይ ነብሲ በዚ ቅርጻ ቅርጺ ገለ ትደሊ፣ ገለ ንዘርእሰናይ ትሪኦ ክትጎይ ትደሊ፣ ንግርማይ ትሪኦ ክትጎይ ትደሊ፣ ንኣልበርት ኣንስታይን ትሪኦ ክትፈላሰፍ ትደሊ፣ ገለ ሚነዋለ ክትርኢ ገዛ ክትሰርሕ ትደሊ። እሱ ኣይኮነን እቲ ናተይ ምኽንያት። ሶ ኢልካ በቃ ወኒ፣ ወነ ምሽ ኣሎ ከምዚ ራእይ። ሶ ኢለ በቃ ናብቲ ኣትሌቲክስ ከምዚ ዝረኣኽዎ ዝጸለወኒ ሰብ የለን። ናተይ ጽልዋ እዩ። ናይ ውልቅኻ? ናይ ውልቀይ፣ ናይ ሓደ ሰብ። ጽቡቕ። እወ። ስለዚ ሕጂ እንታይ ተስፋ ረኺብካሉ፣ እንታይ ውጽኢት ትረኽበሉ ኣለኻ? ተስፋ ማለት ብጣዕሚ ኣብ ደረጃ ክንደይ ግዜ ኣትየ፣ ቀዳማይ፣ ካልኣይ፣ ሳልሳይ ገለ እዚ ናተይ ቦታ እዩ። ኣብ ናይ ክንደይ ሜትሮ? እወ፣ ኣብ 3000 ሜትሮ ቀዳማይ ዝወጽእ፣ ኣብ 10,000 ሜትሮ እውን ኣብዚ ዓዲ ዝተገብረ ነይሩ፣ 10,000 ናቕፋ ገሊጽካዮ ኢኻ እኳ፣ 10,000 መዳልያ መዓት እዩ ናይ ትምህርቲ ኣሎ መዳልያታት። ክገርመካ ሓይ ሓወይ፣ ኣብዚኣ ከለኻ ክነግረካ። እዚ ናተይ እዚ ብጣዕሚ ነዞም ዓበይቲ ሰባት እውን ኣየጋጥሞምን። ልዕሊ 10 መዳልያ እዩ ዘለኒ። ሸሞንተ መዳልያ ተሰሪቑ ተበልኩኻ ትኣምን ኣይትኣምንን? ሸሞንተ መዳልያስ ተሰሪቑኒ። ናትካ? ናተይ እዎ። ካበይ ማለት እዩ? ካብ ገዛ። ከመይ መስለካ? ከመይ ኢላ ማለት እዩ? ዋ፣ እንታይ ኢኻ እሞ ብኸመይ፣ ከመይ መስለካ? ገዛ ኣጋጣሚ ንቕይር ገለ መለ ነርና፣ ብኸምኡታት ገለ እቲ ገዛ ኣይጸንሓንን። ሕጂ ብኸመይ ተሰሪቑ፣ ብኸመይ ጠፊኡ፣ ኣበይ፣ ከመይ፣ መዓስ፣ ሽዑ፣ ኣበይ፣ ሰዓት ክንደይ፣ ኣበይ፣ ሰዓት ክንደይ ካልኢት ማይክሮ ኣይፈልጦን እየ። ሸሞንተ መላለያ ግን ጠፊኡኒ። ሓፋሽ ከኣ ክፈልጦ ኣለዎ። እዚ ናይ ሓፋሽ ጉዳይ ስለ ዝኾነ። ሓፋሽ ኣቕርቡኒ፣ እዚ ሰብ እዚ ይቕረብ ክሳዕ ዝበለ፣ ኣነ ከኣ ንሓፋሽ ከኣ መላለያ ሸሞንተ ጠፊኡኒ ክብሎ ከኣ ግድን እየ ሕቶይ ከቕርብ ማለት እዩ። ስለዚ ገዛ እናቐየርኩም ዘጋጠመ ምጥፋእ እዩ። እወ፣ እዚ ብጣዕሚ ምጥፋእ እዩ እዚ። ሕጂ እቲ ሸሞንተ መላለያ ዘይኮነ ክረአ ዘለዎስ፣ ነቲ ሸሞንተ መላለያታት ዝመጸ ዓይነት ድኻማትሲ ማዕረ ክንደይ ይጠፍእ ኣሎ ማለት እዩ። እዚ ሸሞንተ መላለያሲ እንደ ካብዚ ንእስራኤል ትኸዶ ድኻማት ኣጥፊእና ኣለና ማለት እዩ። ካብዚ ንእስራኤል ዝኾን መንገዲ ኣጥፊኤ ኣለኹ ማለት እዩ። ጽቡቕ። ኣብ መዓልቲ ናብ ተል ኣቪቭ፣ ክንደይ፣ እወ፣ ግዜ ልምምድ ትገብር? እወ፣ ኣብ መዓልቲ ክሳዕ ክልተ ግዜ ሰለስተ ግዜ እንደ ዝገብር፣ ዋላ እውን ልዕሊ ይገብር እየ። ነንሓደ ሻብ እውን ክገብር ከለኹ፣ ሓይ ሓወይ ከይትግረም ንጋኔን ረኺበ ነይረ ሓደ ግዜ። ምስ ሸይጣን ገይረ ነይረ፣ ብሰለስተ ካልኢት ቀዲመዮ ነይረ። ንመን? መን ክብሉኒ ጀሚሮም ኣለዉ ሕጂ? ደባስ። ደባስ። ሰባት ሕጂ ብቐዳማይ እንታይ ገይሮም መሲልካ፣ ሓይ ሓወይ? ኣብዚ ዕዳጋ ሓሙስ እንታይ ገይሮም መሲልካ? ንስኻ ኢኻ እቲ ለይቲ ኣብ ዕዳጋ ሓሙስ ደባስ ተባሂሉ ሰባት ዘፍርሕ ዘሎ ንስኻ ኢኻ ተባሂለ መጽየ። ዋ፣ ስለምንታይ ከምኡ ትብሉ ኣለኹም ዝብል ሕቶ መጽዩ። እቲ ደባስ ዝበሃልሲ ጨጉሩ ሓደ ዘባል እዩ። ጨጉሩ ብጣዕሚ ኣዝቢልዋ ኣሎ። እቲ ደባስ ዝበሃል ሸይጣን እኳ እዩ ኣዝቢልዋ ሓደ። ካልኣይ ከኣ እንታይ ከኣ ገይሩ ኣሎ? ብጣዕሚ ክጎይ መዓት እዩ። ሕጂ ቁሩብ እንታይ ኣሎ መሲልካ፣ ሕጂ እቲ ሰብ ሕጂ ንዓይ ኢኻ፣ ንስኻ ኢኻ ደባስ፣ ኣብቲ ቁመት ከኣ ክንዳይ ገይርዎ ኣሎ እቲ ደባስ። ቁመት ነዊሕ ነይሩ ቅድሚ ሕጂ፣ ቁመት ክንዳይ ኮይኑ፣ ዘባል ተቐንቂሙ ገለ። ሰብ ሕጂ ብዝረኸበኒ ሕጂ እንታይ ክብለኒ ጀሚሩ? ደባስ። እስኻ ኢኻ እምበኣር ከምዚ ትኸትር ዘለኻ ገለ። ክንደይ ሕቶታት ይመጽኒ። ናይ ብሓቂ ክሳዕ ናብ ግን ኣረጋጊጽካ ክንደይ ሰባት መጺኦም። ርኢኻ ዲኻ ዋላ? ርኢኻ ዲኻ እስኻ? ኣነ ክጎዮ ከለኹ ርእየ እየ። ርኢኻ? ኣብ ካሓውታ ርእየዮ። ጎይዩ ሃዲመ ከባቢ ናይ ሰለስተ ካልኢት ቀዲመዮ። ሽዑ ኣነ ተመሊሰ ደሃዩ ክገብር መጽየ ማለት እዩ። ማለትስ ደሃይ ክብለካስ፣ ዋ፣ እንታይ ደኣ ንዓ በቃ እሞ ቻው ንፈላለ ብሩኽ ለይቲ ክብሎ ኢለ ምጽእ ተበልኩ፣ ህልም ኢሉ ጸኒሑ። ሕጂ እንታይ ትብሎ ደባስ? ንሓንሳእ እንታይ ኮይኑ ይረኣየኒ መሲልካ? ለይቲ ሰዓት 1:30 ገለ ክጎይ ከለኹ። እዚ ዝጎይ ይብለካ ኣለኹ፣ በዚ ናይ መርሓኖ በረኻ ይብለካ ኣለኹ። ናይ መርሓኖ ምናልባት ዘይፈልጦ ሰብ ክህሉ ይኽእል እዩ። ብሕጽር ዝበለ ጭው ዝበለ በረኻ እንትርፎ ምጽጽላይሲ ገዛ ኣሎ ንክትብል ኣጸጋሚ እዩ። ምኽንያቱ ገዛ ኣለዎ እንዲ ግን ኣብቲ በረኻ እየ ዝብል ኣለኹ ኣነ። ኣብቲ ገዛውቲ ከይኣተኻ። ሕጂ እንታይ ክብል ኢለ፣ ክንደይ ግዜ ዝብኢ ዘይረኸበኒ፣ ክንደይ ግዜ ጋኔን ዘይረኸበኒ፣ ካብ ምሒር ምልማድሲ እቶም ኣደማሙ እንታይ ክብሉ ጀሚሮም፣ ክስዕስዑ ከለኹ ክእከቡ ጀሚሮም። እዚ ንዘይረኣየ እንታይ ክመስሎ ዝኽእል? ሓሶት ክመስሎ ይኽእል እዩ። ስቕ ኢልካ እዚ እንታይ ኢኻ ትብሎ? ሓሶት ኣዳራሽ ገዛ ምዕናው ክመስል ይኽእል እዩ። ዘጋጠመኒ ስለ ዝኾነ ግን ባዕለይ ዝፈልጦ። በዚ ኣጋጣሚ ሲ ምስ ሸይጣን ጎየ ንሰለስተ ካልኢት ቀዲመ ክትብሎ ከለኻ ነቲ ሰብ ንስኻ ዘይኮንካ ሰለስተ ካልኢት ቀዲምካዮ ሲ ንስኻ ቅድሚ ምውላድካ እዩ ሰለስተ ካልኢት ሸይጣን ተጻዊትልካ ክብል ይኽእል እዩ እቲ ሰብ። እዚ ግምታት እዩ። ዋላ ሓንቲ ክትብሎ ኣይትኽእልን ኢኻ። ዋላ ሓንቲ ክትብሎ ኣይትኽእልን ኢኻ። ግን ንሸይጣን ቀዲመዮ። መዓት እዩ ዘሎ እቲ ታሪኽ ዘይተበርበረ። ብሕጂ ክብርበር ዝኽእል። ንቐጻሊ እውን ክብርበር እዩ። ሕራይ። ኣብ ሓይሎም በረቐ ኢንተርቴይንመንት ድራር HBL። ሕራይ። ሕጂ ኣበየናይ ቦታታት ኢኻ ቀንዲ ልምምድ ተካይድ? ብወገነይ ካብ ዝዕዘበካ ኣብ ማእከል ከተማ ትገብር እንዲኻ፣ ቀጻሊ ይዕዘበካ እየ፣ ዋላ ዝተፈላለየ ሰብ እውን ይዕዘበካ እዩ። ሕጂ እተን ቀንዲ ትገብረለን ቦታታት ሰዓታት ከኣ ንገረኒ። እወ፣ ቀንዲ ቦታታት ዝገብረሉ ብበዓል ቀሓውታ፣ ጎዳይፍ፣ ኣኽርያ፣ በዓል ገጀረት፣ ገለ መለታት እዚታት ብዙሕ እዩ። ማለት ሲ ኩሉ ኣስመራ ብሕጽር ዝበለ፣ ወላ እዚ ዓዲ፣ ወላ እቲ ምስ ዞባ ማእከል ዘሎስ ኩሉ እየ በቃ። ክገርመካ ባጽዕ ገይሸ ነይረ። እዚ ናይ ኣስመራ ጽርግያ ሓሪሰ እንድየ ወዲኤዮ። ብባንኪ ተኣተኹ፣ ብባንኪ ደም ተኣተኹ፣ ብባንኪ ሰልዲ ተኣተኹ፣ ብኹሉ፣ ብኹሉ፣ ብኹሉ ዘይኣተኹዎ የለን። ፓርክ ሰማእታት እዚ ቀላሚጦስ ኣትየ ወዲኤዮ። እዚ ቅድሚ ዓመት ኣቢለ ባጽዕ ገይሸ ነይረ። ሕጂ ምስ ሰብ ባጽዕ ገይሸ እንታይ ይገብር? ክጎይ ኢለ ይጎይ ማለት እዩ። ጽርግያ ተወዲኡ፣ ሓመድ ተወዲኡ፣ ኩሉ ተወዲኡ እንታይ ናበይ ኣትየ ማለት እዩ? ናብ ዲጋ። ናብቲ መወዳእታ ምሽ ኣሎ፣ ናብቲ ቃላይ ውሽጢ። ሕጂ ናብኡ ክኣቱ ኢለ ሰባት ሕጂ እንታይ ይብሉኒ? "እዚ እኮ ናበይ ክትጎይ ደሊኻ? ዲጋ" ኢሎምኒ። ሕጂስ እንታይ ክብል ደልየ? እዚ ጽርግያ ናይ ኣስመራ ወዲኤስ ናብ ባጽዕ ከይደስ ባጽዕ ምስ ከድኩ ከንታ ኮይኑ። እቲ ናይ ባጽዕ ከኣ ናብ ማይ ኮይኑ ማለት እዩ፣ ናብ ታእሽሙ ኮይኑ ናብ ማይ። ሕጂስ ኩሉ እየ በጺሐዮ። ናይ ሰንዓፈ ከኣ ዘይበጻሕክዎ ጎቦታት የለን። ሕጂ ጎቦ እምባሴራ ብኸመይ ሪከርድ ዓይነት መንገዲ ዘለዎ ሪከርድ ትሕዝ ዓይነት መደባት ኣሎ። ነታ ጎቦ እምባሴራስ ቀልጢፍካ ንምሓዝ። እዚኣ እውን ኣይረኣኻያን ምሽ? ሓየ? ኣይረኣኻያን። ኣይ፣ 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 ኣይ። ወይ፣ ኣታ፣ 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 ኣካይጃ ዓበይቲ እናበልና፣ ኣታ ጆኬረይ፣ ኣካይጃ ዓበይቲ እናበልናስ። ግደፍ፣ ዋ፣ ግደፍ፣ ግደፍ። ዋ፣ ዋ፣ ሓየ፣ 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 ሓየ። እዚ ኩሉ፣ ዋ፣ ዋ። ሙሉእ መዓልቲ ኢንተርቪው ክገብረልካ ኢልካ ክንደይ ኣብዚ ተኣሽሙ ጌርና ምስ ዓበይትን ኳዕናናትን ቲፎዞና ኣደነቕትን ተዓዘብትን ናተይ ሰዓብትን ክንደይ ናይ እሲ ማለት ክትሪኣ ነይርካ ኖ። ሰብሲ ክንደይ ነገር ሲ ካበይ ካበይ ዝሪኣ። ለማኖ ከይተረፉስ እዛ እምባሴራ ትብል ስም ምንታይ ኢኻ ጌርካያ ክብሉ ጀሚሮም። እምባሴራ እሞ እምባ የለ፣ እምባ እኳ ኣይገበርካ። እወ እሞ እንታይ ድዩ መሲልካ ሓየ ሓወይ፣ እዚኣ እኳ እያ ቦታ ጸቢባትና። ኣብዚኣስ እምባ ኢልና ኢና ክንጽሕፈላ ሓሲብና ኔርና፣ ቦታ ምስ ጸበበትና ሴራ ጌርናያ። ሕጂ በዚኣ ከይንጽሕፋ ከኣ እንታይ ኮይና እታ ናታ ፋሽን ከይትወድቕ ኢልና ኢና። ብኸምኡ ኢና ከምኡ ኢልና ጌርናያ ማለት እየ። ሓየ ሓወይ። እሺ፣ ጽቡቕ፣ ብጣዕሚ፣ እወ፣ ብጣዕሚ። እወ። እንዳሰተኻ፣ እንዳሰተኻ እዩ ዝዕላል ዝግበር። ተዓዘብትና እውን እንዳሰተዩ እዮም ዝርእዩና ዘለዉ። ሓባ ክንኮን፣ ሓደ ክንኮን ማለት እዩ፣ ደቂ ዓበይቲ። ብሓቂ ኣካይጃ ዓበይቲ፣ ጆኬር። ሕራይ፣ ጽቡቕ። እንታይ ክብለካ ደልየ? ሕራይ። ምናልባት ኣመጋግባኻ እንታይ ይውስኖ? ከምዚ ዓይነት ጉያ ክትጎይ ከለኻ። ብጣዕሚ፣ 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 ብጣዕሚ። እስከ ጽቡቕ ገይረ ከርእየካ እታ፣ እወ። ላቢስታኻ ቁሩብ ኣውጽኣያ እሞ። ጸገም የለን። እወ። እሺ፣ ሀር፣ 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 ሀር። ሕጂ እንታይ ዓይነት እዩ ኣመጋግባ? እዋ። እንታይ ትቆርስ? ፋዱስ እንታይ ትምሳሕ? ምሸት እንታይ ትድረር? እወ፣ ወላ ሓንቲ ማለት ከምቲ ሰብ ዝበልዖ። ሽሮ በልዕ፣ ዓደስ በልዕ፣ ሓምሊ በልዕ፣ ስልሲ በልዕ፣ ጉዕ በልዕ፣ ሰላጣ በልዕ፣ ጅርጅር በልዕ። ተወዲኣ። ማይ ሰቲ፣ ተወዲኣ። በቃ እዚኣ። ማለት እንታይ ድዩ መሲልካ ሓየ ሓወይ፣ ሕጂ እንታይ ዝብሉኻ ሰባት ኣለዉ። ምስ ትሃልኮስ ንስኻስ ፍሉይ ነገር ክትበልዕ ኣለካ ይብሉኻ። ፍሉይ ነገር ክትበልዕ፣ ፍሉይ ነገር ሰልዲ ክትረክብ ኣለካ ገንዘብ። ተዘይረኺብካ ግን እንታይ ትገብር? ካብ ናይ ሽልማትካ ጥራይ። ናይ ሽልማት ከ ንውሕድ ግዜ እዩ ክካይደካ። ሕጂ እንታይ ንምባል እዩ? ከምቲ ሰብ ዝበልዖ እየ ዝበልዕ ማለት እዩ። ዋላ ሓንቲ ገሊኡ ሰብ ሕጂ እንታይ ዝበልዕ ሓይሊ ፈረስ። ስለምንታይ ከምኡ ክብለኒ? ምሉእ መዓልቲ ክጎይ ውዒለ፣ ምሉእ መዓልቲ ምሸት ክጎይ ሓዲረ፣ መሊሰ ንጽባሕ ክርእየካ ከሎሲ ፈረስ ከማንሲ ይትኮስ ይብለካ። ፈረስሲ ምሉእ መዓልቲ ውዒልናዮም ኩንታላት ኣሰኪምናዮምሲ ይደኽሙ። ንስኻስ እንታይ እቲ ናትካሲ ሓይሊ ፈረስ ክህሉ ኣለዎ ገለ ዝብሉ ሰባት ኣለዉ። እቲ ናተይ እውን እንድዒ ሓይሊ ፈረስ ድዩ፣ ሓይሊ በጊዕ ድዩ፣ ሓይሊ ነፋሒቶ ድዩ፣ ሓይሊ ሕብሪ ኣድጊ ድዩ፣ ሓይሊ ኣይኖ ክገልጾ ኣይክእልን እየ፣ ሓይሊ ሓወይ። ሰባት ብዝረኣይዎ ግን ሓይሊ ፈረስ እዮም ዝብልዎ። ኣነ እዛ ቃል እዚኣ ኣስሚረላ ይሰማማዓላ እየ። እወ፣ ዳርጋ ናብ ከምኡ ገጹ ይኸይድ። እወ፣ ናብ ከምኡ ገጹ። እወ፣ እወ፣ እወ። ናይ ብሓቂ። ናብ ሓይሊ ፈረስ እዩ። ናብ ሓይሊ ፈረስ፣ እወ። ፈረስ እዩ ዘይደሊ። እሞ ኸኣ እዚ ኩሉ መዓልቲ ምጉይ ውዒልካ ወላ ሓንቲ ድኻም ዝበሃል የለን። እወ። ድኻም ዝበሃል የለን በቃ። ሕጂ እንታይ፣ ካብ ምንታይ ትብሎ ሕጂ? እዚ በቃ ፍሉይ ትዕድልቲ ናይ ኣምላኽ ገለ መለ ገለ እዩ ዝብሎ በቃ። እንታይ እሞ ኣነሲ ቁሩብ ሕጂ ዝፈርሓ ዘለኹሲ ጋኒን ምስ ናተይ ኣቀማቕማ ክወስድ ብምኽኣሉ። ኣነሲ ዝገርመኒ ኣነ ናይ ጋኒን ደሓን ባዕለይ ስለ ዝረኣኽዎ ዋላ ሓንቲ ማለትሲ ሰብ ይእመን ኣይክኣምን ኣይኽእልን፣ ክኣምን ይኽእል ኣይክእልን ናብ ሓፋሽ ንገድፎ ማለት እዩ። ምኽንያቱ ጋኒን ስለ ዘይረአ ኣነ ኣበይ ከይደ ሰዓታት ስለ ዝሪኦ ባዕለይ ስለ ዝፈልጦ ማለት እዩ። ቀጺልና ካብ ሰባት ምስራቕ ሓሊፎም ናብ ጋኒን ክሰርቁኒ ጀሚሮም። እቲ ናይ ሰብ ሰረቑኒ ገለ እቶም ድምጻውያን ዋላ እቲ ተጻዋታይ ግን ፍሉጥ እዩ። ሕጂ እንታይ ንምባል እዩ? ሕጂሲ እቲ ኩሉስ ናብዚ ኢና ማለት እዩ። እወ። ሕራይ፣ ናሆም። እወ። እዛ ናይ ኣቀማቕማስ ከመይ እያ? ስለምንታይ ኢኻ ከምዚ ጌርካዮ ኣዛዚኻዮ ዘለኻ? እወ። ምስ ባዕልኻ ዲኻ ዋላ ሰብ ይምኺርካ ከም ጠሞ ድዮም ገይሮምኻ ዋላ? እቲ ዘባብላ ፍሉይ ስታይል ንክኾነለይ እንደ ማለትሲ ፍሉይ ስታይል ብባህረይ ይፈቱ እየ። ሕጂ ናይ ፍርቃ ፍርቂ 65 ፐርሰንት ኣነ እየ መኺረዮ ነቲ ቀምቃሚ ማለት እዩ። እቲ ዝተረፈ ፐርሰንት ከዓ ናቱ እዩ ማለት እዩ። ሕጂሲ እንታይ ምባል እዩ? እቲ ሓሳብሲ ናይ ፍርቂ ማለት እዩ። ናተይ ናይቲ ቀምቃምን ሓሳብ እዩ። ፍሉይ ስታይል ከዓ ስለ ዝፈቱ እየ ናብ ናይ ደርሆ ዓይነት ኣፅርየ ማለት እዩ። እዚ ይመስል። ፅቡቕ። ሕጂ ኣብቲ ናይ ኣትለት ነገር ክንመፅእ ክትጎይ ከለኻ ስለምንታይ ኢኻ ብሉቱዝ ሒዝካ እወ፣ ሬድዮ፣ ሬድዮ፣ እወ፣ እወ፣ እወ። ሒዝካስ ትጓዓዝ፣ ናይ ጓይላ ደርፊ፣ ገለ ዝተፈላለየ ደርፍታት ኮታስ እናሰማዕካ ትኸይድ። ሕጂ እንታይ ስምዒት ስለ ዝፈጥረልካ እዩ? እዚ ስምዒት ጥራይ ዘይኮነስ ሓይሊ፣ ዘይተበርበረ ሓይሊ ክንብሎ ንኽእል ኢና። ምኽንያቱ እቲ ናተይ ሳምቡእ ጥራይ ዘይኮነ ሓይሊ ፈረስ፣ ዋላ እቲ ዝሰምዖ ጎይላ እውን ሓይሊ ፈረስ ክንብሎ ንኽእል ኢና። ምኽንያቱ እንታይ ንምባል እዩ? እታ ብሉቱዝ ቀዳማይ ነገር እታ ሬድዮ ሰብ ስለ ከምኡ ሒዙ ዘይጎይ ምሽ፣ እቲ ናታ ሙድ፣ እቲ ናታ መቐረት ኣይስተማቕሮን ኣሎ። ሕጂ እንታይ ንምባል እዩ? እቲ ኣብቲ ጎይላ ዘሎ ሓይሊ ብጣዕሚ እዩ ፈጣን፣ ማለት ከምዚ እንድዒ በቃ እንታይ እሞ ክብለካ እየ። ምስ ታክሲ ጎይኻስ ኣይርድኣካን እዩ። እታ ሬድዮ ተዘየላኸ፣ ማለት እቲ ፍጥነት ናይ ታክሲ ዋላ ክትከይድ ከለኻ፣ ክትሓስብ ከለኻ፣ ንታክሲ ከተርክብ ከለኻስ ኣይርድኣካን እዩ። እንድሕር ብብሉቱዝ ተዘየላ ግን በቃ ከምዚ ጅሮሎ ታተ ዘብልዎም ቆልዑ ምሽ ኣሎ፣ ዋላ ናቱ ካይዳ ክትከይድ ከለኻ እንታይ ይኾን መሲልካ ረሽሽ ይብለካ። ሕጂ ናይ ጎይላ ሓይልስ በቃ ከምዚ ናይ ሓይሊ ፈረስ እዩ፣ ብጣዕሚ እዩ ደስ ዝብለኒ። ኣብ ሬድዮ ድማ፣ ኣብ ከተማ ድማ ሬድዮ ሒዙ ዝጎይ ገለ ተይልካስ ኣብ ደገን ኣብ ወፃን ዘሎ ዝበዝሐ እዩ ዝፈልጠኒ። እዚኣ ኸዓ ናተይ ስታይል እያ፣ ፍልይቲ ስታይል እያ። ሕጂ ኣነ ዝፈርሕ ዘለኹ እዚ ጋኔን ደባስ ዝበሃል ዘባል ገይርዋ ኣሎ። ሬድዮ ሒዙ ምጉያይ ከይጅምር እየ ጽሊሉ ዘለኹ። እወ፣ እሳ ከባድ እያ ብሓቂ፣ ከባድ እያ ሓያ ሓወይ፣ ናይ ብሓቂ፣ ናይ ብሓቂ፣ ናይ ብሓቂ። ሕጂ ዳሕራይ እውን ኣብኡ እንዳሰማዕካ ከለኻ፣ እንዳጎየኻ ከለኻ ኣብ መንጎ ከዓ ትስዕስዕ ኢኻ። እወ። ከመይ እዩ እዚ ሕጂ? ኣብ መንጎ ትስዕስዕ ትግምጠል ኢኻ ኸዓ። እወ፣ እወ፣ እወ። ሕጂ ከመይ ትመፀካ እሱ? እንዳጎየኻ ከለኻ፣ ርሂጽካ ከለኻ፣ ገለ ገለ ኣብ መንጎሲ ኣቋርጽ ኣቢልካ። በቃ ሕጂ እንታይ ድመሲልካ ሓየ ከምዚ ምሽ በቃ ትጎይ ትጸንሕ ገለ ምሽ ትሙድ ገለ ኣብ መንጎ መጻካ እቲ ንኣብነት ሕጅስ ኖርማል ይጅምር። ሕጂ ንኣብነት ሕጂ እንታይ ይብል? መጺኻለይ ዶ፣ መጺኻለይ ዶ ክጽበየካ፣ ከዓ መጸ መጸ ኣብ ሩባ ሩባ ደንደን ዘላዕም ዕሰሌሆ ቶርታ ቀረስዎ መርዓውቲ ኣሽናይ በለ ኣሆ ገለ። ሕጂ ክብል ዝጸንሕ ምሽ ኣብ መንጎ ሕጂ እንታይ ይብለካ? ኣየ ማዳ ኣብ ክሳዳ፣ ኣየ እግራ ኣራግጻ ውልዕ ትብል ሓውለይቶ፣ ነዚ ልበይ ኣብሪሃቶ፣ ማመ ሰብ ድያ ባሬቶ፣ ማመ ሰብ ድያ ባሬቶ፣ ኩኩ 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 ክብለካ ከሎ ሕጂ እንታይ ትኾን መሲልካ? ትረስን። ናበይ ትኸይድ? ናብ ሳዕስዒት። እዚ እዩ ዘርስነካ ማለት እየ። እወ፣ እዚ እዩ ዘርስነካ። ስለዚ ሓወይ። ናብቲ ጓይላሲ ትኣትዩ ኢኻ ኣብቲ ውሽጢ ማለት እዩ። በቃ ኣብቲ ውሽጢ ጥራይ ዘይኮነ፣ ኣነ ኣብቲ ውሽጢ ካርታማ ሓሊፈስ ናብቲ ውሽጢ ጉድጓድ ከይኣቱ እየ ዝፈርሕ፣ ናብቲ ውሽጢ ፋኛትራ። ብዙሕ ሰባት እዚኦም ይጽልእ። ኣባት ነብሰይ ብፍላይ እሳ ይጽልእ። ንስኻስ በዚ ትጎየሲ፣ ሓደ እንታይ ኢልኒ መሲልካ፣ ሓደ ሰብ እንታይ ይብለኒ መሲልካ? ንስኻስ ካብዚ ትሽለሞ ሽልማታትሲ ካብቲ ዓወትካስ ክቑረጸልካ ኣለዎ ብለኒ። ከመይ ይብሎ? ናይ ርግጫ። ምኽንያቱ ንስኻ ነስመራ ሙሉእ ስለ ትረግጻሲ፣ እቲ ትረግጾሲ መሬት ሰድስ ክኽፈለልካ ኣሎ፣ ክቕረጸካ ኣሎ። እወ፣ ንኣብነት 10,000 ተኾይኑ 9,000 ክትወሃብ ኣለካ። እታ 1,000 ናይ ርግጫ ክትብል ኣለካ ዝብሉ ሰባትሲ ኣለዉ። ገሊኦም እንታይ ይብሉ መሲልካ ሓየ? ከምዚ ዝቋጻጸሩ ምሽ ኣለዉ፣ ከምዚ ነዛ ኣስመራ ማለት ከምዚ ዝሕልዉና ገለ ምሽ ኣለዉ። ካብ ዝሕልዉ ሰባት ዝግበሩስ ንስኻ ኣለኻ እንዶ ሓላዊ። ሕጂ ካብ ስቕ ኢልካ ብሉቱዝ ጥራይ ሒዝካ ትጎይስ ሽጉጥ ከኣ ተትገብረላ ጽቡቕ ነይሩ ዝብሎ። ምኽንያቱ ምስ ኩሉ ዝዞሮሲ መሓሎ ኩሎም ዝዓይነቱ ማለት እዩ። ብዙሓት ሰባት ከምኡ ዝብሉኒ ኣለዉ። ወላ፣ እሺ፣ እወ፣ እወ፣ ኣበይ ክመጸካ ኣለየ? እወ። እዚ እዛ ሒዝካያ ትኸይድ ብሉቱዝ? እወ፣ እወ። ኣብቲ ወግዓዊ ዝኾነ ውድድራት ናይ ኣትለት ኣብ ዝካየደሉ እዋን ሒዝካያ ንኽትከይድ እንተዝፍቀደካስ ውጽኢት ከመይ ምኾነ ትብል? እተምጽኦ ውጽኢትሲ ጽልዋ ኣለዎ ዶ? ምሓገዘካ ዶ ዋላስ ከመይ ትብል? ምሓገዘንን ፈረቓን። ቀዳማይ ዘይኮነሲ ንሪካርድ ከማን ምኾነ ነይሩ። ማለትሲ ነቲ ሪካርድ ናይ ዓለም ምሻሉ ንዕኡስ ምጠቐመኒ ነይሩ ብጣዕሚ እንድዒ በቃ ካልእ ነገር ምኾነ ነይሩ። ምሓገዘኒ ጥራይ ዘይኮነሲ ልዕሊኡ ምኾነ ነይሩ ሓየ ሓወይ። ሓይሎም በረቐ፣ HD ድራር ኢንተርቴይንመንት ልዕሊኡ ምኾነ ነይሩ። ሕራይ ሕጂ እወ። ገለ ካብ ዓወታትካ ኣብ ናይ እወ። ምናልባት እዚ ናይ ማራቶን እወ። ዘመዝገብካዮ ዓወታት እወ። እንታይ እንታይ ኣሎ እስከ? እታ ናይ ማራቶን ዝተዓወትካላ ክንደይ ወጺኻ? እወ። ምናልባት በዚ ናይ ከረን ገለ እውን፣ ጎቦታት። እወ፣ ተሳቲፍካ እወ፣ ነርካ? ሽዑ ብጣዕሚ ኣብኡታት ገይረ ነይረ፣ ብጣዕሚ ሽዑ እቲ ጎቦ ከንገለ እዩ፣ በቃ ከንገለ ክብለካስ ፈጨው ቀጨው እዩ፣ በቃ ከንገለ ፈጨው መጨው። ማለት እቲ ጎቦስ በቃ ከምዚ ምሽ ኣለካ፣ ሕጂ ኣነ እንታይ እቲ ጸገም፣ እቲ ዝበዝሐ ጽርግያ እንደ ለሚድዮ። ሕጂ ከምዚ ብሓጺሩ ሻድሻይ ወጽየ። ሽዑ ክሳዕ ሻድሻይ እዮም ነይሮም፣ ዕድል ሽልማት ዝገብርኩም። ሓያል ተወዳደርቲ እዮም ነይሮም። ሕጂ እቲ ጸገም ሕሰቦ ሕጂ ርአ። ኣብዚ ሕጂ ሕዘኒ። ትሬኒንግ ሰሪሐ ኣትየ። ትሬኒንግ ሰሪሐ ኣትየ። ካልኣይ ሽዑ እየ ኣትየ ናብኡ ኣየዕረፍኩን። ሳልሳይ ከኣ ወዲቐ ነይረ። ወዲቐስ ኣርኪበ እየ ደሓር ሻድሻይ ወጽየ። እምበር ኣብ 20ታት እየ ነይረ። ብጣዕሚ ሓያላትን ጽፉፋትን ንፉዓትን ብሉጻትን። ከም በዓል መን ንኣብነት እስከ ካብቶም ፍሉጣት? እወ፣ ሕጂ እንታይ ድዩ፣ ክስቶ ክስቶ ኢለካ ክትፈልጦም ኣይትኽእልን ኢኻ። ኣይኮነን ንስኻስ ዋላ ኣብ ደገ ዘለዉ ደገፍትን ኣድነቕትን ክፈልጦም ኣይክእሉን እዮም። ሰብ ንመን ይፈልጥ? ንግርማይ ይፈልጥ፣ ንዘርእሰናይ ይፈልጥ፣ ኢናፍ። ዕምበባ፣ ታኒ ዕምበባ፣ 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 ዕምበባ። ሓይሎም በረቐ ኢንተርቴይንመንት ቻነል።